ሰላም ተኸታተልተይ ከመይ ቀኒኹም ከመይ ኣለኹም ኩላትኩም ብሓበራ ለማዓንቲ በሓድሽ ቪድዮ ተመሊሰ መፅአኩም ኣለኹ ለማዓንቲ ከመስግነኩም ኢለ መፅአ የቐኒለይ ክብለኩም ኩላትኩም ማለት እዩ ንኩላትኩም ኣብዚ ዩቲዩብ ቻነል ካብ ዝኸፍት ኣስታት ዓመትን ወርሕን 2 ወርሕን ዳርጋ ኮይኑሎ ማለት እዩ ንዓይ ብምሉእኹም ኣብዚ ዩቲዩብ ዘለኹም ኩኑ ኣብ ካልእ بخالق تروحوني تتابعون مالتو نعاكم نخمسكنكم إلى إذا فيديو الصراحة له مجمرتا إكزافير أملاح زخبرن تمسكنا نخن عبس درجة إذا هو الزحب أي بحيل أملاح نعاقاتكم عزي إخا عبس درجة زي بزيح مالتو أني هلا خدرو مالتو أوشت عمت بتي أيلي سابسكرايبر شح مليئة كمون 4 ساعات كا مليئة مالتو أوشت عمد درجة خابز ست إلى خابز حذوقة شدش تورحي خوينو شدش تور حقن كنقروكم هاي كأني بتعمي بقى كم زي كستايكينو تعذبت بزحت حرزي هالمها 4 ساعات نغمل ألكا بتعمي خات الشجر تعذبتي اندحر هالمها 5 مرات أقسم مدرسة السرعة كبيرة سب زكاتات لك تجدس اندحر كينو في اللي كم زي رأي لي الكيوم زري الكا كده اندحر كينو بتعمي يزحق زكا أنت تاني እቲ ቪዲዮታት ብጣዕሚ ክስታይ ኮይኑ መጀመርታ ጀማራይ ክትከውን ከለኻ ግን እቲ ቪዲዮታት ካብ ቫይራል ስለዘይርአ ብጣዕሚ ዘሸግረካ ብሰንኩ ከምኡ እቲ 6 ወርሑ ሙሉእ ብጣዕሚ ኣይሰራሕኩን ላይፍ ከመይ ጌርካ ይውፃእ ብዙሕ ኣፍልጦ ኣይነበረኒ ጀማሪ ስለዝኾንኩ ማለት እዩ ነቶም ትጅምሩ ዘለኹም ከዓ ብዝያዳ ማለት እዩ እቲ ተምፅዎ ትሕዝቶኹም ብጣዕሚ ፅቡቕ ሰሓቢ ክኸውን ኣለዎ እንከላይ ከዓኒ ቀሊል እዩ ክትገብርዎ እንድሕር ክትገብርዎ ትኽእሉ ኢኹም ብላይፍ እንዳወፅኹም ገለመለ እንዳገበርኩም ቪዲዮታት ነዊሕ ቪድዮ ፅቡቕ ዝኾነ እንዳበልኩም ዘለኩም እንዳቀረብኩም ማለት እዩ ነዊሕ ቪዲዮታት ካብ 10 ደቂቃ ንላዕሊ እንዳፃዓንኩም ኣብ ዩቲዩብኩም ዩቲዩብ ክትከፍቱ ትኽእሉ ኢኹም በዚ ኣጋጣሚ ማለት እዩ ኣነ ሕጂ ጀሚረ ዳርጋ ሰሙን ኣይገበርኩም ሞኔታይዝ ካብ ዝኸውን ሲ ካብ ዝቕበል እንዳይቱ ሰሙን ኣይገበርኩም ዘለኹ ያው ኣቆለ ኸማስ ቀልጢፈን ኣለኹ ትቕበል ምሰበልኒ ዘመስግነኩም ዘለኹ ማለት እዩ ምክንያቱ መመስገን እየ ከኣነ እንታይ እዩ ለትብሉ እዝና ኣነ ዩቲዩብ ካብ ዝኸፍቶም ማለት እዩ ብጣዕሚ ከምዚ ተኻራኺረ በቃ ክጉድፈ የብለይን ኢለ እምበር ብጣዕሚ ተኻራኺረ እዩ ንሳቶም ሓደ ግዜ ክንደይ ግዜ ዓፅዮም ኣለዉ ዋላ ላይፍ ካይተረፈ ዓፅዮምኒ ዝኾነ ዓፅዮምኒ ቀፂዖምኒ ዩቲዩብ ቶታል እቲ ሰቐልኩ ቪድዮታት ወላ ደምሲሶሞ ዘይርአ ገሮም ዓፅዮም ነሮም ናይ እንዳ ዩቲዩብ ካብኡ ግን ሓደ ሓውና ማለት እዩ በዚ መጋጣሚ ከመስግኖ ንሱ ከፊቱ ኣስተኻኺልለይ ብጣዕሚ ይዕርይለይ ማለት እዩ ምስ ዕረይለይ ብድሕሪኡ ከምዚ ክትገብርለኪ ከምዚ ክትገብር የብልክን ኢሉ ኩሉ ሓበሬታታት ናይ ዩቲዩብ ምስ ሃበኒ ሽዑ እዚ ዘለኽዎ ቀፂለዮ ማለት እዩ ብጣዕሚ ፅቡቕ ከይድለይ ማለት እዩ ኩሉ እንተን ዝበለኒ ምስ ተግበርክዎን ማለት እዩ ብጣዕሚ ፅቡቕ ከይድለይ እንከላይ ከኣነ እቲ ከምዚ ሓበሬታታት ካብ ብዙሕ ሓበሬታታት ስለዝሃበኒ እንታይ ክገብር ከም ዘለኒ ኣብዚ ዩቲዩብ ምስ ጀመርኩ ጥዒ ገረ ምስ ነገረኒ ማለት እዩ ላይፍ ክወፅእ ከም ዘለኒ ብ2 ሰዓት 3 ሰዓት እንከላይ ከኣኒ ቪድዮታት ከዓ ካብ 10 ደቂቕ ካብ 8 ክሳብ 10 ደቂቕ ንላዕሊ ክኸውን ከም ዘለዎ እቲ ቪድዮታት ምስ ነገረኒ ኣነ ከኣኒ ኦኬ ከምኡ ክገብር ኣለኒ ኢለ ከምኡ ገይረ ማለት እዩ ብድሕሪኡ ከኣኒ እዘን መሓዙተይ ማለት እዩ ብጣዕሚ ገዛይ ፋሚለይ ናተይ ኩለይ ማለት እዩ ብጣዕሚ ሓጊዞምኒ ኣብ ናይ ሰዓታት ከኣኒ ማለት እዩ ሓግዙኒ ክፈትለይ እንዳበልኩ ማለት እዩ ብጣዕሚ ሓጊዞምኒ ንሳተን ከኣኒ እዚ 4000 ሰዓት 4000 ሰዓት ሕሰብዎ እሞ ርእስኹም 4000 ሰዓት እንድሕር ብዙሕ ተዓዘብቲ ዘይሃለዉ 4000 ሰዓት ቀልጢፍካ ክትመልኦ ትኽእልካ ግን ብጣዕሚ ንፉዓት ኣሕዋት ማለት እዩ ብቲክቶክ ይኹኑ ብቴሌግራም ይኹኑ ብዋትሳፕ ይኹኑ ብኩሉ ብሓፂሩ ዝሓገዝኩም ንኩላትኩም ካብ ስድራ ጀሚርኩም ማለት ብልቢ ዘመስግነኩም ክብረት ያበለይ እቲ ዝሓገዝኩም ንስኻትኩም ራእይዎ ድሮኹም ራእይ ኣብ ውሽጢ 6 ወርሒ ማለት እዩ እቲ ዝሓለፈ 6 ወርሒ ከም ዝበልኩም ኣፍልጦ ስለዘይነበረኒ ኣብ ዩቲዩብ ይፍትን እየ ነይረ እምበር ብዙሕ ኣፍልጦ ስለዘይነበረኒ ወላ ሓንቲ ይገበርኩን እተን 6 ወርሒ ግን ተኸታቲለ በቃ ናተይ ስለዝሓስክዋ እስኻትኩም ከዓ ስለዝሓገዝኩምኒ ድሮ እቲ 1000 መሊኡስ 1300 ሳብስክራይብ በፂሐ 4000 ሰዓት መሊእስ ሓቲተ እንዳ ዩቲዩብ ትሕግታት ናይ ዩቲዩብ ሓቲተስ ድሮ ተቐቢሎም ንሞኔታይዝ ኮይነ 4 መዓልቲ 5 መዓልቲ ገይረ እዛ ዩቲዩብ እኒሄ ኣለኹ ከዓ ይሰርሓ ሕጂ ማለት እዩ ንዓኻትኩም ከመስግነኩም ኢለ እዛ ዩቲዩብ እዛ ቪድዮ ዝሰርሓ ዘለኹ ማለት እዩ ብፍላይ ከዓ ኣብ ቲክቶክ መፅኢ ከዓ ኣብ ገዛኹም ብጣዕሚ ዝርብሸኩም ነበርኩ
ንስኹም ክትዘናግዑ ኢልኩም ዝኸፍትኩም ገዛኹም ኣነ ካብዚኣ ሳብስክራይብ ግበር እንዳበልኩሉ ብጣዕሚ ዝርብሸኩም ነበርኩም በዓልና ፀሓፍተይ በዚ ኣጋጣሚ ናፅየይ ምስ በዓል ኣዶ ብምልእኹም በዓል ስቕጥዑም ኩላትኩም ብሓፂሩ ነቲ ሓደ ፀዊዐ ነቲ ሓደ ካይተርፈኒ ንኩላትኩም ኣብ ናይ ናፅ ገዛ ኣብ ናይ በዓል መራ ገዛ ገለመታት ኩሉ ብሓፂሩ በዓል ሰተ በዓል ኩላትኩም ብሓፂሩ ኣብ ናይ በዓል ጆኒ ኩላትኩም ንዓይ ትሕግዙኒ ነበርኩም ወላ ብቲክቶክ ኮይኑ ብዝኾነ ብኩሉ ብሓፂሩ ወላ ኣብዚ ቦታ ዘለኹም ብምልእኹም ከዓ እዞም ኣብዚ ቦታ ዘለኹም ኣብዚ ዘለኽዎ ከዓኒ ንኩላትኩም ዓበይትኹም ንኣሽትኹም ኣጆኹም እንዳበልኩም ዘተባባዕኹምኒ ብልቤ ዘመስግነኩም ወላ ኣብዚ ከባቢ ዘለዉ ከዓ ክነግረኩም ብጣዕሚ እዮም ብዙሕ ደገፍ እዮም ገሮምለይ ከፊተ ዩቱብ ምስ በልኩም እዞም ኣብ ዘለዉ ከባቢ ናተይ ማለት እዩ ብጣዕሚ ንፉዓት ኣጆኹ እንታይ በፂሕኪ ከመይ ኣሎ እንዳበሉ ካብ መሓዙተይ ኣዋልድ ከዓኒ እንዳኸፈታ ማለት እዩ ቴሌፎናትን እንዳኸፈታ ሓደ እንዳገበራ እንዳሓተታ ማለት ትማሊ ምስ ሰደድ ኩለን ከዓ ብጣዕሚ ተሓጒሰን ክነግረክን ኣይክእልኒ መግለፂ ስኢንን ሓጎሰን በቃ ወይ እንኳዕ ሓጎሰክ እዚ ኩሉ ይዕንቲ ክንቀይርኪ ከምዚኣ እንዳገበርኪ ዓይንክ ዓዊርኪ በቃ ዛይቲ ብልኪ ካብቲ ጅምሪ እንዳበላ ዋላ ንሳተን ወላ ገሪምዎኒ ወይ እንኳዕ ሓጎሰኪ እንኳዕ በላ እንደፀገቦ እንኳዕ ሓጎሰኪ ኢለን ንሳተን ከዓ ኣመስጊነን ማለት እዩ ወይ ኣነስ ንዓኽን ከማናይ ዘሸግረክን ነበርኩስ ኣምላኽ እንታይ ይሰኣኖ ንህሊ ሕጂ ለማዓንቲ ከምዚኣ ኢለና ልክዕ ስድድ ንሰበሉለይ ልክዕ በቃ ነቶም ብፍላይ ዝርብሾኩም ነበርኩ ስድድ የቢለሎም ብጣዕሚ ተሓጊሰን ማለት እዩ ኣብዚ ወሳብ ዘለኹም ከዓ ንኩላትኩም ሓቂ ዘረባ ኣስማትኩም ስለዘይፈልጠኩም ነቲ ሓደ ፀዊዐ ነቲ ሓደ ካይገድፍ ማለት እዩ ንኩላትኩም ኣብዚ ወሳብ ዘለኹም ትፈልጥዎ ከዓኒ ኩላትኩም እየቐኒለይ እዞም ኣሕዋተይ ናባኹም ምስ መፅኹ ከዓ ብዙሕ ከሲበ ኣብቲ መጀመርታ ከማን ገሊፀ እየ ክሳብ ሕጂ ከዓኒ ኣብ ጎነይ ኮንኩም ትድግፉን ትሕግዙን ዘለኹም ከመስግነኩም ፈቱ ክብረት ይሃበለይ እዞም ኣሕዋተይ ኣነ እኳ ብዙሕ ተዛሪበ ኣይክእልኒ ክእለት ዘረባ ይብለይን ሓዋዊሲ ይኸውን እየ ምስ ሰናይ ቀረቱ ግን በቃ ኣነ መግለፂ ይብለይን ሓጎሰይ ይቐኒለይ ንኽብለኩም ኢለ እዛ ቪድዮ ሰሪሐ ከምዛ ዝበልኩኹም ቴንኪዩ ስለትገብርለይ ምትብባዕኹም ስለትገብርለይ ኩሉ ሓጎስኩም ከዓ ካብ ልቤ ዘመስክነኩም ዝተረፈ ነዚ ዝመፅእ ዘሎ ቪድዮታት ሰቅልቦ ኩላትኩም ሸር እንዳገበርኩም ላይክ እንዳገበርኩም ኮመንት እንዳፀሓኩም ኣተባብዕኹም ኒኺ ኣተባብዑን ኢኹም ዞም ኣሕዋተይ ማዓረይ ኣነ እታ ዝዓቕመይ ማለት እዩ ኣብዚኣ ከካፍለኩም ክፍትን እየ እታ ዘላ እቲ ዝፈልጦ ብፍላይ ናይ ቆልዑ ዝኾነ ነገር ዘሎ ሓድሽ ከምፃልኩም እየ ከምኡውን ናይ ዓበይቲ ከዓ መስሓቅ እውን እንተይከይብልና ዓበይቲ መስሓቅ ከዓ ከም ፊልሚ ኮሜዲ ገለመታት ዝኣመሰላ ቁርፅ ኣቢለ ሓደ ከምፃልኩም እየ የቐኒየለይ ስለትኩሉ ትገብሩለይ ግን እንዳመስኩምክ እየ ሸር ላይክ ሰብስክራይብ ኣይተስዑ ሰላም ቁነ ባይ ባይ